ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 14 ጥሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ብቐንዲ ነጥብታቱ ፍልም። ሚኒስትሪ ዜና ንመግለጺ ስዑዳዊ በዓል ስልጣን ዝምልከት ጋዜጣዊ መግለጺ ኣውጺኡ። መኮነን ሓበሬታን ጎስጓስን ሚኒስትሪ ምክልኻል ዘዳለዎ ምርኢት ቅብኣን ቅርጻን ተኸፊቱ። ኣብ ንኡስ ዞባ በሪኽ ዝተተኽለ ኣግራብ 90 ሚእታዊት ጸዲቑ። ፈረንሳ ዝዓደመቶ ዋዕላ ዞባ ሳሕል ወተሃደራዊ ምትሕብባር ክሕይል ኣብ ስምምዕ በጺሑ። ኣብ ሩስያ ዝተኻየደ ዝርርብ ሰላም ተጻረርቲ ሓይልታት ሊብያ ብዘይ ፍረ ከም እተዛዘመ ተገሊጹ። ኣልሸባብ ኣብ ኬንያ ብዘካየዶ መጥቃዕቲ ሰለስተ መምህራን ተቐቲሎም፣ መደበር ፖሊስ ድማ ተቓጺሉ። ሚኒስትሪ ዜና ስቴት ሚኒስተር ንግስነት ስዑዲ ዓረብ ንጉዳያት ኣፍሪቃ ንጋዜጣ ኣልሻርቅ ኣልኣውሰጥ ንዝሃቦ ቃለ መሕትት ዝምልከት ጋዜጣዊ መግለጺ ኣውጺኡ። ምሉእ ትሕዝትኡ ይስዕብ። ጋዜጣዊ መግለጺ። ስቴት ሚኒስተር ንግስነት ስዑዲ ዓረብ ንጉዳያት ኣፍሪቃ ምስ ናይ 9 ጥሪ ሕታም ጋዜጣ ኣልሻርቅ ኣልኣውሰጥ ኣብ ዘካየዶ ንስትራቴጂካዊ ኣገዳስነት ቤት ምኽሪ ምስ ቀይሕ ባሕርን ወሽመጥ ዓደንን ዝዳወባ ሃገራት ዝምልከት ነዊሕ ቃለ መሕትት ካብቲ ቀንዲ ጉዳይ ተኣልዩ ብዛዕባ ፍታሕ ግጭታትን ጎንጽታትን ኣብ ኣፍሪቃ ንተራ ቀንዲ ተዋሳእቲ ዘነኣእስ መግለጺ ሂቡ። ኣብ መግለጺኡ ንግስነት ስዑዲ ዓረብ ኣብ ኣፍሪቃ ኣብ መንጎ ኣሕዋት ንዝለዓል ጎንጽታት ንምፍታሕ ንእተካይዶ ጻዕሪ ብምጥቃስ፣ ኣብዚ ጉዳይ እዚ ንግስነት ስዑዲ ዓረብ መሪሕ እስላማዊ ተራኣ ትጻወት ከም ዘላ፣ እቲ ናይ ፈለማ ፍረ ጻዕራ ድማ ታሪኻዊ ስምምዕ ሰላም ኤርትራን ኢትዮጵያን እዩ ይብል። እዚ መግለጺ እዚ ምስ ኣመዓባብላን ሓቅታትን ናይቲ ታሪኻዊ ስምምዕ ዝኾነ ምትእስሳር የብሉን። ዋላ እኳ ንሰናይ ድሌት ኣህጉራውያን መሻርኽትና ሞገስ ክንህብ ንቡር እንተኾነ፣ ንኣፍሪቃን ብኣፍሪቃ ዝተመዝገቡ ዓወታትን ነፊጉ ዘየለ ዛንታ ዝጸዊ ዘይግቡእ ጥራይ ዘይኮነ፣ ንምስሊ ንግስነት ስዑዲ ዓረብ እውን ብኣሉታ ዝጸሉ እዩ። ሚኒስትሪ ዜና፣ ኣስመራ፣ 13 ጥሪ 2020። መኮነን ሓበሬታን ጎስጓስን ሚኒስትሪ ምክልኻል ብምኽንያት ሓድሽ ዓመት 2020 ምርኢት ቅብኣን ቅርጻን ኣዳልዩ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ ሳምሶም ሃይለ። መኮነን ሓበሬታን ጎስጓስን ሚኒስትሪ ምክልኻል ብምኽንያት ሓድሽ ዓመት 2020 ዘዳለዎ ምርኢት ቅብኣን ቅርጻን 13 ጥሪ ኣብ ከተማ ኣስመራ ኣዳራሽ ዘጋለሪ ብሓለቓ ጠቕላሊ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ ተኸፊቱ። ኣብቲ ስነ ስርዓት ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ከምኡውን ካልኦት ላዕለዎት ኣዘዝቲ ሚኒስትሪ ምክልኻል ተረኺቦም ነይሮም። እቲ ንምርኢት ቀሪቡ ዘሎ ስነ ጥበባዊ ትሕዝቶ ንባህልን መነባብሮን ህዝቢ ኤርትራ፣ ንጉዕዞ ሓርነታዊ ቃልሲ፣ ከምኡውን መደባት ልምዓትን ምኽባር ልኡላውነትን ዘንጸባርቕ እዩ። ኣብ መኮነን ሓበሬታን ጎስጓስን ሚኒስትሪ ምክልኻል ሓላፊት ስነ ጥበብ ወይዘሮ ሶፊያ ሳልሕ ንኤሪና ኣብ ዝሃበቶ ቃል፣ ኣብዚ ምርኢት ኣብ ዝሓለፉ 20 ዓመታት ዝተዳለዉ ናይ ቅብኣን ቅርጻን ስራሓት ብውክልና ቀሪቦም ከም ዘለዉ ሓቢራ። እዚ ስነ ጥበባዊ ምርኢት ክሳብ ዓርቢ 17 ጥሪ ንህዝቢ ክፉት ኮይኑ ከም ዝቕኒ ካብ ኣወሃሃድቲ ናይቲ ምርኢት ዝተረኽበ ሓበሬታ ኣነጺሩ። ኣብ ንኡስ ዞባ በሪኽ ኣብ 2019 ብዝተፈላለዩ ኣካላት ሕብረተሰብ ዝተተኽለ ኣግራብ 90 ሚእታዊት ከም ዝጸደቐ ተሓቢሩ። ወኪል ኤሪና ናዝሬት በየነ ዘዳለወቶ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ንኡስ ዞባ በሪኽ ካብ ዝተተኽለ ኣግራብ እቲ ኣስታት 90 ሚእታዊት ከም ዝጸደቐ ብ12 ጥሪ ኣብ ዝተኻየደ ገምጋም ተገሊጹ። ኣብቲ ኣመሓዳሪ ዞባ ማእከል ዝተሳተፎ ርክብ፣ መስርሕ ምግራብ፣ ልምዓት ቡቕልን ምዕቃብ ሓመድን ማይን ብጽቡቕ ከም እተተግበረ ተገምጊሙ። ሸፈነ ወፍሪ ክታበት ጸረ ኣንቅጺ 76 ሚእታዊት ከም ዝነበረ ዘነጸረ ጸብጻብ እቲ ንኡስ ዞባ፣ 5 ሚእታዊት ካብ ዝተመዝገቡ ተምሃሮ ከም ዘቋረጹ፣ ጠንቅታቱ ድማ ምጉዳል ተገዳስነት፣ ጽልዋ መዛኑ፣ ከምኡውን ትሑት ምክትታል ወለድን መምሃራንን ምዃኑ ተነጺሩ። ኣመሓዳሪ እቲ ንኡስ ዞባ ኣቶ ተስፋ ተስፋጽዮን ኣብ ዝሃቦ መግለጺ፣ ብልዑል ተሳትፎ ህዝቢ ዝተሰላሰሉ መደባት ምዕቃብ ማይን ሓመድን ኣብ 2019 ካብ ዝተተግበሩ ዓበይቲ መደባት ምንባሮም ብምጥቃስ፣ ህዝቢ ከም ወትሩ ብሓያል ውዳበ ተሳትፎኡ ከዕዝዝ ኣዘኻኺሩ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ድማ፣ ህዝቢ ኣብዚ ተኣታትዩ ዘሎ ሓድሽ መዋእል ንዕኡ ዝበቅዕ ውዳቤታት ብምሕያል ኣበርክቶኡ ከዕዝዝ ተላብዩ። ተሳተፍቲ ብወገኖም፣ ኣብቲ ንኡስ ዞባ ንፉዓት ስፖርታውያን ይፈርዩ ስለ ዘለዉ፣ ምቹእ ትሕተ ቅርጺ ክዋደደሎም፣ ጽርግያታት ተዓርዩ ኣገልግሎት ህዝባዊ መጓዓዝያ ክባጻሕ፣ ጸገማት ጽሩይ ዝስተ ማይ ድማ ፍታሕ ክናደየሉ ዝብሉ ርእይቶታት ኣቕሪቦም። ኣብ ንኡስ ዞባ በሪኽ 23 መዋእለ ህጻናት፣ 15 ናይ መባእታ፣ ሽዱሽተ ማእከላይ፣ ሰለስተ ድማ ካልኣይ ደረጃ ኣብያተ ትምህርቲ ክህልዋ እንከለዋ፣ ተሳታፍነት ደቂ ኣንስትዮ 49 ሚእታዊት በጺሑ ከም ዘሎ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ፎሮ ምምሕዳር ከባቢ ሮብሮብያ ተሳተፎ ተምሃሮ ብሓፈሻ ናይ ደቂ ኣንስትዮ ከኣ ብፍላይ ዘተባብዕ መጠን ዕቤት የመዝግብ ከም ዘሎ ተገሊጹ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ሮብሮብያ መምህር ዓሊ መሓመድ ዑመር ኣብ ዝሃቦ ሓበሬታ፣ ሳላ ጥርናፈ ዓድታትን ዝተኻየደ ጎስጓሳትን ንቕሓት ሕብረተሰብ ብምብርኹ፣ ተሳትፎን ብቕዓትን ተምሃሮ እናዓበየ ከም ዝመጸ ኣገንዚቦም። እታ ቤት ትምህርቲ ናይ ዓረዮትን ምጥፋእ መሃይምነትን ኣገልግሎት እውን ትህብ ከም ዘላ ዝሓበረ መምህር ዓሊ፣ ምስ ምውሳኽ ቁጽሪ ተምሃሮ ዘጋጠመ ሕጽረት መምሃሪ ክፍልታት ንምቅላል፣ ብተበግሶ ነበርቲ ኣርባዕተ ናይ ዳስ ክፍልታት ከም እተሰርሐ ብተወሳኺ ኣረዲኡ። መምህር ዓሊ ኣብ መወዳእታ፣ ምሕያል ስሉሳዊ ዝምድና መሰረት ናይቲ ተመዝጊቡ ዘሎ ውጽኢት ከም ዝኾነ ብምንጻር፣ ናብ ማእከላይ ደረጃ ዝሰጋገሩ ተምሃሮ ብሓፈሻ፣ ደቂ ኣንስትዮ ከኣ ብቐንዱ ብዝተፈላለየ ምኽንያት ስለ ዘቋርጹ፣ ነቲ ጸገም ንምግታእ ሓባራዊ ፍታሕ ክናደ ጸዊዑ። ኣብ 1992 ስሩዕ ኣገልግሎት ክትህብ ዝጀመረት መባእታን ማእከላይን ደረጃ ቤት ትምህርቲ ሮብሮብያ፣ ኣብ 2019 2020 ኣስታት 100 ደቂ ኣንስትዮ ንዝርከብኦም ልዕሊ 500 ተምሃሮ ኣገልግሎት ትህብ ኣላ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ፎሮ ምምሕዳር ከባቢ ገደም ላሕዜን ሓዳስ ቤት ትምህርቲ ኣገልግሎት ብምጅማራ፣ ኣብ መስርሕ ምምሃርን ምስትምሃርን ዝጸንሐ ሽግር ከም እተፈትሐ ርእሰ መምህር ቤት ትምህርቲ ባርዳዲማ መምህር ሳልሕ ኣሕመድ ሓቢሩ። መምህር ሳልሕ፣ ፋሕ ኢለን ዝጸንሓ ዓድታት ኣይሮርን ባርዳዲማን ዝሓለፈ ዓመት ኣብ ማእከላይ ቦታ ስለ ዝተጠርነፋ፣ እቶም ኣብ ግቡእ ዕድሚኦም ዕድል ትምህርቲ ዝሓለፎም ኣብ ክሊ ዕድመ 9 ክሳብ 14 ዓመት ዝርከቡ ቆልዑ ሎም ዘበን ብመደብ ዓረዮት ክመሃሩ ከም ዝጀመሩ ኣረዲኡ። ዝተኻየደ ቀጻሊ ጎስጓሳት ኣብ ምብራኽ ንቕሓት ሕብረተሰብ ዓቢ ኣስተዋጽኦ ከም ዝገበረ ጠቒሱ ድማ፣ ቁጽሪ ተሳታፍነት ተምሃሮ ኣብ ምጅማር ኣተባባዒ ከም ዘሎ ገሊጹ። እታ ቤት ትምህርቲ ኣብ ዓመተ ትምህርቲ 2019 2020 ኣስታት 70 ደቂ ኣንስትዮ ዝርከብኦም ልዕሊ 160 ተምሃሮ ተቐቢላ ኣገልግሎት ትህብ ከም ዘላ ዝጠቐሰ መምህር ሳልሕ፣ ተሳታፍነት ተምሃሮን ርድኢት ሕብረተሰብን ኣተባባዒ ምዃኑ ኣረዲኡ። ኣብ ከተማ ዓሰብ ፖሊስ ምስ ወነንቲ ትካላት ምምሕዳር ከባቢ ዓሰቡይ ኣብ ምክልኻል ገበን ዘትዩ። ኣዛዚ ካልኣይ መደበር ፖሊስ ካፕቴን ተኸስተ ተኽለ ኣብ ዝሃቦ መግለጺ፣ ገበን ኣብ ልዕሊ ህይወት፣ ንብረትን ጉድኣት ዘኸትል ብባህልን እምነትን ውጉዝ ከም ዝኾነ ብምብራህ፣ ወነንትን ሰራሕተኛታትን ወሃብቲ ኣገልግሎት ትካላት ኣብ ከባቢኦም ዘጋጥም ተርእዮታት ገበን ኣብ ምምካት ንቑሕ ተርኦም ክጻወቱ ኣዘኻኺሩ። ብኽብርታት ሕብረተሰብ ምምልላስ ካብ ገበናትን በደላትን ነጻ ዝገብር እዩ ዝበለ ካፒተን ተኸስተ፣ ኣብ ሕጊ ዘለዎም ኣፍልጦ ንምዕባይ ንዝካየድ ጎስጓሳት ብዝለዓለ ክቕጽል ስለ ዝኾነ፣ ምስ ፖሊስ ዘለዎም ዝምድና ከሐይሉ ተማሕጺኑ። ሓላፊ ምክልኻል ገበን ኣቶ ሮሞዳን ዑመር ብግዲኡ፣ ሕጊ ተራፊክ ዘይምኽባር ብሓፈሻ፣ ኣብ ተጠቃምነት ጽርግያ ቀዳምነት ዘይምሃብ ድማ ብፍላይ ንሓደጋ ዘቃልዕ ስለ ዝኾነ፣ ነበርቲ ብሓፈሻ፣ ተማሃሮ ድማ ብፍላይ ጥንቁቓት ክኾኑ ተላብዩ። ኣመሓዳሪ ምምሕዳር ከባቢ ዓሰቡይ ኣቶ ሑሴን ኻልድ ኣብ ዘስምዖ ቃል፣ ምክልኻል ገበንን ምውሓስ ጸጥታ ከባብን ንፖሊስ ጥራይ ዝግደፍ ሓላፍነት ስለ ዘይኮነ፣ ነበርቲ ምትሕብባሮም ምስ ፖሊስ ከዕዝዙ ጸዊዑ። ቀጺሉ ዝቐርብ ዜናታት ወጻኢ፣ ክቡራት ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ እዕድም። ፈረንሳ ኣብ ዝዓደመቶ ዋዕላ መራሕቲ ሃገራት ሳሕል፣ ኣብቲ ዞባ ኣንጻር ዝንቀሳቐሱ ሽበራውያን ዝካየድ ወተሃደራዊ ምትሕብባር ክሕይል ኣብ ስምምዕ በጺሑ። ኣብቲ ብተበግሶ ፕረዚደንት ኢማኑኤል ማክሮን ትማሊ 13 ጥሪ ኣብ ከተማ ፓው ፈረንሳ ዝተኻየደ ዋዕላ፣ መራሕቲ ናይተን ኣብ ዞባ ሳሕል ኣንጻር ሽበራ ሓበራዊ ወተሃደራዊ ሓይሊ ኣቑመን ዝርከባ ማሊ፣ ኒጀር፣ ጫድ፣ ቡርኪና ፋሶን ማውሪታንያን ጸጥታ ናይቲ ዞባ ንምርግጋጽ ዘኽእል ስምምዕ ከም ዝኸተሙ ተገሊጹ። ብዝተበጽሐ ስምምዕ መሰረት፣ ፈረንሳ ኣብቲ ዞባ ኣዋፊራቶ ዘላ ልዕሊ 4500 ሰራዊትን ካብ ሃገራት ሳሕል ዝተዋጽአ 5000 ሰራዊትን ብሓደ ወተሃደራዊ ምሕደራ ክምእዘዝ፣ ቀዳማይ ዕላምኡ ድማ ኣብቲ ዞባ ዝንቀሳቐስ ጨንፈር ዳዕሽ ንምድምሳስ ከም ዝኾነ ተነጺሩ ኣሎ። ብዘይካዚ ፈረንሳ ልዕሊ 200 ተወሰኽቲ ኣባላት ሰራዊት ናብቲ ዞባ ከተዋፍር ምዃና ክግለጽ እንከሎ፣ ኣብ ኒጀር ክልተ መዓስከራት ሰብ ኣልቦ ነፈርቲ ደኲና ዘላ ኣሜሪካ ነቲ ወፍሪ እትገብሮ ደገፍ ክትቅጽል ጻውዒት ቀሪቡ። ፕረዚደንት ቡርኪና ፋሶ ሮች ማርክ ክሪስቲያን ካቦረ ኣብ ዘስምዖ መደረ፣ ኣንጻር ሽበራ ዝካየድ ዘሎ ቃልሲ ቅልጡፍን ኣድማዕን ውጽኢት ክርከቦ ከም ዝግባእ ብምጥቃስ፣ ኣባል ሃገራት ነቲ ገጢምወን ዘሎ ብድሆ ክሰግርኦ ዕቱብ ስጉምቲ ዝወስዳሉ እዋን ከም ዝኣኸለ ኣስሚሩሉ። ብዘይካዚ ዋዕለኛታት ምስ ዋና ጸሓፊ ሕቡራት ሃገራት ኣንቶኒዮ ጉተረስ፣ ፕረዚደንት ባይቶ ኤውሮጳዊ ሕብረት ቻርልስ ሚቸልን ኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፋኪን ኣብ ዘካየድዎ ርክብ፣ ብሰንኪ እቲ ኩነታት ተመዛቢሎም ኣብ ግዝያዊ መጽለሊ ተዓቒቦም ንዘለዉ ኣማኢት ኣሽሓት በርጌስ ዝኸውን መሰረታዊ ጠለባት ንምቕራብ ከም ዝተዘራረቡ ተገሊጹ። መራሕቲ ተጻረርቲ ወገናት ሊብያ 9 ወርሒ ኣቑጺሩ ዘሎ ግጭት እታ ሃገር ሰላማዊ መፍትሒ ንምርካብ ዘኽእል ዘይቀጥታዊ ርክብ ትማሊ 13 ጥሪ ኣብ ከተማ ሞስኮ ሩስያ ኣካይዶም። ኣብቲ ብመንጎኝነት ሩስያን ቱርክን ዝተኻየደ ርክብ መራሒ ናይቲ ብሕቡራት ሃገራት ኣፍልጦ ዝተዋህቦ መንግስቲ ሊብያ ፋይዝ ኣል ሰራጅን መራሒ ናይቶም ኣብ ምብራቓዊ ሸነኽ እታ ሃገር ዝመደበሮም ተቓወምቲ ሓይልታት ጀነራል ኸሊፋ ሓፍተርን ኣብ ኣጠቓላሊ ስምምዕ ምቁራጽ ተኹሲ ክበጽሑ ከም ዘይከኣሉ እዩ ዝግለጽ ዘሎ። ሚኒስተር ጉዳያት ወጻኢ ቱርኪ ሞቭሉት ካቫስኩሉ ኣብ ዝሃቦ ጋዜጣዊ መግለጺ፣ መንግስቲ ሊብያ ኣብ ኣጠቓላሊ ስምምዕ ምቁራጽ ተኹሲ ከም ዝኸተመ፣ ጀነራል ኸሊፋ ሓፍተር ግን ክውስን ግዜ ስለ ዝሓተተ፣ እቲ ዝርርብ ሰላም ኣብ ካልእ እዋን ክቕጽል ኣብ ምርዳእ ከም ዝተበጽሐ ኣፍሊጡ። ኢጣልያን ጀርመንን ብወገነን ነቲ ስምምዕ ክውን ንምግባር ኣብ ጎኒ ሩስያን ቱርክን ብምዃን ደገፈን ከም ዘበርክታ ይገልጻ ኣለዋ። ክልቲኦም ወገናት ኣብ ወርሒ ለካቲት 2019 እውን ኣብ ኣቡዛቢ ሕቡራት ኢማራት ዓረብ ተመሳሳሊ ርክብ ኣካይዶም ምንባሮም፣ እንተኾነ ግን ኣብ ስምምዕ ክበጽሑ ከም ዘይከኣሉ ዝዝክሩ ጸብጻባት፣ እዚ ብድፍኢት ሩስያን ቱርክን ክብጻሕ ዝድለ ዘሎ ስምምዕ ሰላምን ምቁራጽ ተኹስን እውን ውጽኢት ክርከቦ ዘሎ ተኽእሎ ትሑት ምዃኑ እዮም ዝሕብሩ። ኣልሸባብ ምስ ሶማል ኣብ ዘዳውብ ከባቢታት ኬንያ ዘካይዶ ዘሎ ሽበራዊ መጥቃዕትታት ኣዛይድዎ ከም ዘሎ ኣብ ዝግለጸሉ ዘሎ እዋን፣ ኣብ ምምሕዳር ከባቢ ጋሪሳ ናይ ኬንያ ንኣብያተ ትምህርትን መደበር ፖሊስን ዕላማ ዝገበረ መጥቃዕቲ ከም ዝፈጸመ ማዕከናት ዜና ንሰብ መዚ ኬንያ ብምጥቃስ ብ13 ጥሪ ኣቃሊሐን። በቲ መጥቃዕቲ ብውሕዱ ሰለስተ መምህራን ከም እተቐትሉን ሓደ ትሕቲ ዕድመ ተምሃራይ ከም ዝቖሰለን ክግለጽ እንከሎ፣ ኣብቲ ከባቢ ዝርከብ መደበር ፖሊስ ከም እተቓጸለ ተሓቢሩ። ብዘይካዚ፣ እቶም ሽበራውያን ኣብ ትሕቲ ቅርጺ ቴሌኮሙኒኬሽን ዕንወት ከም ዘውረዱ ፖሊስ ኬንያ ኣፍሊጡ ኣሎ። ኣብ ዝሓለፈ ሰሙን እውን ኣባላት ኣልሸባብ ምዃኖም ዝተገልጹ ዕጡቓት ኣብቲ ከባቢ ንዝርከብ ናይ ቴሌኮሙኒኬሽን ኣዕኑድ ዕላማ ዝገበረ መጥቃዕትታት ኣካይዶም ምንባሮም ዝዝክሩ ጸብጻባት፣ ኣብ መንጎ እቶም ዕጡቓትን ፖሊስ ምምሕዳር ጋሪሳን ብዝተኻየደ ምልውዋጥ ተኹሲ ኣርባዕተ ቆልዑ ከም እተቐትሉን ሓያሎ ካልኦት ከም ዝቖሰሉን ይዝከር። ኣብ ዲሞክራሲያዊት ሪፓብሊክ ኮንጎ ዛጊት ህይወት ልዕሊ 6,000 ሰባት ቀዚፉ ዘሎ ለበዳ ሕማም ኒፍዮ ንምቁጽጻር ኣህጉራዊ ማሕበረሰብ ዝገብሮ ፊናንሳውን ንዋታውን ደገፍ ከዕዝዝ ውድብ ጥዕና ዓለም ብ13 ጥሪ ጸዊዑ። እቲ ውድብ ኣብ መግለጺኡ፣ ኣብታ ሃገር ዝጸንሐ ትሑት ቀረብ ክታበት፣ ልዑል መጠን ጉድለት ኣመጋግባ ዝጠንቁ ምጉዳል ኣካላዊ ብቕዓት፣ ጉድለት ጽሬት ኣከባብን ካልእ ምስኡ ዝተኣሳሰር ጸገማትን ጠንቂ ናይቲ ለበዳን ሳዕቤናቱን ከም ዝኾነ ኣነጺሩ። ኣብ 2019 ትሕቲ 5 ዓመት ዝዕድሚኦም ልዕሊ 18 ሚልዮን ህጻናትን ቆልዑን ወፍሪ ክታበት ጸረ ኒፍዮ ተኻይዱ ምንባሩ ዝዘከረ እቲ ውድብ፣ መብዛሕትኦም ግዳያት ናይቲ ተኸሲቱ ዘሎ ለበዳ ልዕሊ 5 ዓመት ዝዕድሚኦም ብምዃኖም፣ ንሰፊሕ ክፋል ሕብረተሰብ ዘጠቓለለ ክታበት ክካየድ ኣገዳሲ ኮይኑ ከም ዘሎ እዩ ዘገንዝብ ዘሎ። እንተኾነ ግን፣ ኣብቲ ንጡፍ ምንቅስቓስ ዕጡቓት ሓይልታት ዝረኣየሉን ኣብ ልዕሊ ወከልቲ ጥዕና ዘሎ ምትእምማን ትሑት ዝኾነን ከባቢታት፣ ምክያድ ክታበት ልዑል ብድሆ ክገጥሞ ከም ዝኾነ ብኣግኡ ንጹር ምዃኑ እዩ ውድብ ጥዕና ዓለም ዝጠቅስ። ኣሜሪካን ኤውሮጳዊ ሕብረትን ኣብ ልዕሊ ዚምባብወ ኣጽኒዐንኦ ዘለዋ እገዳታት ንኣህጉራዊ ሕጊ ዝጥሕስን መርትዖ ዘይብሉን ብምዃኑ ኣብ ዝሓጸረ እዋን ክለዓል መንግስቲ ቻይና ጸዊዑ። ሚኒስተር ጉዳያት ወጻኢ ቻይና ዋንግ ዩ ብ11ን 12ን ጥሪ ኣብ ዚምባብወ ዑደት ብምክያድ ምስ ሚኒስተር ጉዳያት ወጻኢን ኣህጉራዊ ንግድን ዚምባብወ ኣብ ዘካየዶ ርክብ እዩ ነዚ ጻውዒት እዚ ኣቕሪቡ። ብውሑዳት ሃገራትን ውድባትን ኣብ ልዕሊ ዚምባብወ ጸኒዑ ዘሎ በይናዊ እገዳታት ኣብ ኣህጉራዊ ሕጊ ዘይተመርኮሰን ንምዕባላዊ ረብሓታትን መሰልን ህዝቢ ዚምባብወ ዝጥሕስን ምዃኑ እዩ ሚኒስተር ዋንግ ገሊጹ። ኣሜሪካን ኤውሮጳዊ ሕብረትን ዚምባብወ ኣብ ገስጋስ ምስፋን ዲሞክራሲ፣ ምርግጋጽ መሰል ደቂ ሰባትን ነጻ ፕረስን ከምቲ ዝደለይኦ ከም ዘይሰጎመት ብምኽሳስ እየን ኣብ ልዕሊኣ ከቢድ እገዳታት ኣጽኒዐን ዘለዋ። ብዘይካዚ ኣሜሪካ ኣብ ልዕሊ ፕረዚደንት ኢመርሰን ምናንጋግዋ ዝርከቦም 85 ውልቀ ሰባትን 56 ትካላትን ዚምባብወ ናይ ምንቅስቓስ እገዳን ምድስካል ውልቃዊ ዋኒንን ኣንቢረን ከም ዘለዋ ይፍለጥ። እቲ እገዳታት ምስቲ ኣብቲ ዞባ ደቡባዊ ምብራቕ ተኸሲቱ ዘሎ ብርቱዕ ደርቂ፣ ቁጠባዊ ውድቀትን ምንቁልቋል ሓይሊ ባጤራ ዚምባብወን ተደሚሩ ኣብ ልዕሊ ህዝቢ እታ ሃገር ብቐሊል ዘይግመት ሃስያ ኣውሪዱ ከም ዘሎ ይግለጽ። ክቡራት ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም ነመስግን። ዝተረፉ መደባት ኤርትራ።